ዝበዝሑ ሃገራት ናባና ዝመፁ ንምንታይ እዮም? ንስትራቴጂካዊ ቦታና ዝደልዩ ወይ እውን ኣብ ሰኪሪቲ ድማ ሓያላት ስለ ዝኾንና ናይ ሰኪሪቲ ፀገም ምስ ኣጋጥም ጥራይ እዮም ንኤርትራ ዝዝክርዋ። This always remember። ሶማልያ ሽግር ከጋጥማ ከሎ፣ ሱዳን ሽግር ከጋጥማ ከሎ፣ even ኣቢ ሽግር ከጋጥሞ ከሎ፣ that's when ኤርትራ ኣብ ርእሶም ክሊንግ ትብል። ሽግሮም ክፍታሕ ከሎ ኤርትራ ኣይትመፅኦምን እያ ኣብ ርእሲ። ኢማራት ቢልዮናት ገንዘብ ኣፍሲሳ ኩሉ ዓይነት ክፋእ ተኣልሞ ዝነበረት ብቐሊል ቅላዕ ፋሕፋሕ ከብሎ ከም ዝኸኣለን ህዝቢ ድማ ከምዚ ዓይነት ደገፍ ካብ ስዑድያ ይፅበ ከም ዝነበረ እዩ ዝነግር ዘሎ። እንዴት እምቢ ትላለህ? في عملية الأمن ومكافحة الإرهاب. በደህንነት ዙሪያ። ሕጂ ከም ትሪእዎ ዘለኹም ንሳቶም ምስ ኢማራት ይኹን ምስ ማንም ሓይሊ ሽርክነት ገይሮም መጋበርያ ኮይኖም ኣጀንድኦም ንኸሳልጡ ኖርማል እዩ። ካልኦት ሃገራት ኤርትራ ይኹን ጅቡቲ ድዩ ካልእ ሃገር ወይ ሶማልያ ድዩ ምስ ግብፂ ድዩ ምስ ካልእ ሃገር ኮይኑ ንክሰርሕ ግን ንዓታቶም ነዞም ኢትዮጵያውያን ማለት እዩ ከም ዓቢ ሓጢኣት እዩ ዝመስሎም። ሕጂ ብወገን ግብፂ ካብቲ መንግስቲ ይኹን ካብ ሚድያታት ናቱ ይኹን ኤርትራ እንድሕር ንዑ ኢላትና we are ready፣ ዓለጡል ክንመፅእ ንኽእል ኢና። በቃ ብቐጥታ ናብ ኤርትራ ምስ ኤርትራ ክንሰርሕ ንኽእል ኢና። ናው እዚ እንታይ ይነግረካ? ኤርትራ ምስ ግብፂ እንድሕር ደልያ እቲ ቻንስ ከም ዘለዋ፣ ኤርትራ ምስ ግብፂ ናይ ዲፈንስን ናይ ካልእ ሰኪሪቲን ናይ ካልእ ቁጠባዊ ኮኦፕሬሽን ንክትገብር ነቲ ዘለዋ ሽርክነት ዕምቆት ንክትውስኸሉ ኤርትራ እቲ ብወገን ግብፂ እቲ ድልየት ከም ዘሎ ኢና ንርኢ ዘለና። ምክንያቱ ከም ዝበለኩም ንግብፂ ናትና ናሽናል ሰኪሪቲ ኣብኡ ስለ ዝምርኮስ እዩ ዝብል ዘሎ። ናሽናል ሰኪሪቲ ሃገራዊ ድሕነት ናትና ኣብኡ ስለ ዝምርኮስ። ስለዚ ንሳቶም ግብፂ ኣባና እንተመፅያ ንዓና እያ ክትቆፃፀር ይብሉ ኣለዉ። Who cares? I don't care። ንዓኹም እንታይ ይስምዓኩም? I don't care። ንኤርትራ እንታይ ይስምዓ እዩ ዘገድሰና እዩ። ናትኩም ናይትሜር፣ ናትኩም ሕማቕ ሕልሚ ንዓይ ዋላ ሓንቲ ኣይኮነን። It doesn't mean anything። ንዓይ ናይ ኤርትራዊ ኮይንካ ክትሪኦ ከለኻ ናይ ኢትዮጵያ ፀገም ይኹን ሽግር ንዓይ ሽግረይ ኣይኮነን። ምክንያቱ ኣነ ዝገብሮ ዘለኹ ዲል ንኢትዮጵያ ክወርር ኢለ ኣይኮንኩን ዝገብሮ ዘለኹ፣ ወይ እውን ንኢትዮጵያ ከዳኽም ኢለ ኣይኮንኩን ዝገብሮ ዘለኹ። እንታይ ደኣ ናተይ ሰኪሪቲ፣ ናተይ ልኡላውነት፣ ናተይ ረብሓ፣ ናተይ ሽርክነት፣ ናተይ ቁጠባ፣ ኩሉ ነገር ንዓይ ዝምችኣኒ እየ ዝገብር ዘለኹ። ንዓይ ዝምችኣኒ ከም ልኡላዊ ሃገር ድማ ምስ ደለኽዎ እየ ዝገብሮ፣ ምስ ደለኽዎ። And ንስኻ ኣብ ጎደቦ ኮይንካ እዚ ጎደቦ ናተይ ከምዚ ኣይገብርን እየ ክትብለኒ ክትእዝዘኒ ድማ ኣይትኽእልን ኢኻ። ምክንያቱ ትማሊ ኣብ እግረይ ተንበርኪኽካ ትልምነኒ ዝነበርካ ሓይሊ እውን ስለ ዝኾንካ። ምናልባት ሎሚ ኣብዘን 3-4 ዓመታት ፅቡቕ መግቢ ስለ ዝበላዕካ፣ ኣብ ፅቡቕ ዓራት ስለ ዝደቀስካ ረሲዕካዮ ክትከውን ትኽእል ኢኻ። ብሓፈሻ ኣብ በለጭለጭ ገዛ ትነብር ስለ ዘለኻ ኮምፕሊትሊ እቲ ኩነታት ክውንነት ናይ ዓድኻ ረሲዕካዮ ክትከውን ትኽእል ኢኻ። ብሓፈሻ እቲ ዘሎ ኩነታት ኤርትራ ካብ ግብፂ ክትረኽቦ እትኽእል፣ ምስ ግብፂ ክትገብሮ እትኽእል ዲል ተኽእሎ ናቱ እየ ክነግረኩም ደልየ ዘለኹ። ግብፂ ብተደጋጋሚ ንብሎ ከም ዘለና ንኤርትራ ረብሓ ስለ ዘለዋ ኣብዚ ጉዳይ እዚ ምስ በዓል ግብፂ ሽርክነት ክትገብር ድዩ ምስ ካልኦት ክትገብር እቲ ተኽእሎ ብወገን ግብፃውያን you're welcome if you wanna do እዮም ዝብሉ ዘለዉ። ኤርትራ እንድሕር ፀዊዓትና ክንመፅእ ንኽእል ኢና ዝብል ዘረባ ኢና ንሰምዕ ዘለና። እቲ ፅቡቕ ነገር ካብዚኣቶም ከምፅኣልኩም ፀናሕኩ ድማ ካብዚኣቶም ዘምፅኣልኩም ዘለኹ ስለምንታይ እዩ? Because they know ኤርትራ እንታይ ለቨሬጅ ከም ዘለዋ፣ ኤርትራ እንታይ ተኽእሎታት ኣብ ኢዳ ከም ዘለዋ ይፈልጡ ኣለዉ። ስለ ዘይትገብሮ እዮም ዝሕጎሱ ዘለዉ። ኤርትራ ነዚ ኩነታት እዚ ክትገብሮ ዘይምኽኣላ ሓደ ካብቲ ኣፀቢቑ ዝሕጉሶም እዩ። ስለምንታይ ከምኡ ዝብሉ ዘለዉ? ማለት ኣቱም ሰባት ነዛ ነገር እዚኣ ኩሉ ግዜ ክንዛረባ ኢና። ኤርትራ ሓያል ሃገር እያ። ምድግጋም ነቲ ክውንነት ኣይቀይሮን እዩ። ኣብ ዓለም ግን ብዙሕ ፋክተርስ ኢኻ ኣብ ግምት ትእቱ። ኤርትራዊ ይኹን ኢትዮጵያዊ ይኹን ኣሜሪካዊ ይኹን ኤውሮጳዊ ይኹን ቻይናዊ ዋላ ሩስያዊ ካልኩሌት ክገብር ከሎ ዴሞግራፊ ዝበሃል ኣገዳሲ ባእታ እዩ። ህዝቢ ዝበሃል ኣገዳሲ ባእታ እዩ። ኣገዳሲ ባእታ እዩ። ዴሞግራፊካሊ ፀብለልትነት ኣለዎም ኣብ ልዕሌና። እሱ ብብዝሒ ህዝቢ ኣፀቢቑ ፀብለልትነት ኣለዎም። እዚ ፀብለልትነት እዚ ድማ ንመብዛሕተን ሃገራት ናብ ኢትዮጵያ ገፀን ክዘዝያ ይግድደን እዩ። ስለምንታይ? ዕዳጋ እዩ ዘገድሶም። ዕዳጋ፣ ብዙሕ ህዝቢ ዘለዎ ሃገር ዝዓበየ ፀጋ ከም ዘለዋ እያ ትቁፀር። ስለምንታይ? ዕዳጋ ኣለዋ። ብዙሕ ነገር ክሸጠሎም ትኽእል ኢኻ። ስለዚ ኩሎም እቶም ምሳና ሽርክነት ክገብሩ ዝደልዩ ሓቂ ንምዝራብ እቲ ክውንነት እውን ተረዲእናዮ ንከይድ ኣለና። ኢትዮጵያ ናብ ኤርትራ ከይትገብሩ ኣነ ከምዚ ክበኩም እየ እንድሕር ኢላቶም ነቲ ናይ ኤርትራ ንክገድፍዎ ተኽእሎ ከም ዘሎ ክትግምቱ ኣለኩም። ክደግማ እየ እዚኣ። ንጥልያን ምስ ኤርትራ ሽርክነት ንክገብሩ ኣብ ዝደልዩሉ ዝነበሩ፣ ክሳብ ሕጂ ድሕርሕር ዝብሉ ዘለዉ፣ ቀጥታ ግን ምስ ኢትዮጵያ ሚልዮናት ኢንቨስት ገይሮም ኣለዉ። ሚልዮንስ። እዚ እንታይ ዝነግረካ? They are willing ናብ ኢትዮጵያ ሞር ኢንቨስት ንክገብሩ፣ ቢካዝ እቲ ማርኬት ናይ ኢትዮጵያ ኣዝዩ ኣገዳሲ ኮይኑ ስለ ዝስምዖም፣ ዲሞግራፊ ስለ ዘሎ፣ ብዝሒ ህዝቢ ስለ ዘሎ፣ እቲ ዕዳጋ ይረኣዮም እዩ። ስለዚ ንኤርትራ ኮምፕሮማይዝ ገይሮም፣ ንኤርትራ ገዲፎም፣ ንረብሓ ምስ ኤርትራ ክግበር ዝኽእል ገዲፎም፣ ናብ ኢትዮጵያ ክዘዝዩ ኣብ ሙሉእ ዓለም ዘሎ ኩነታት እዩ። ፑቲን ምስ ኤርትራ ጽቡቕ ሽርክነት ክገብር እናደለየ፣ ኣብ መንጎ ኤርትራን ኢትዮጵያ ምረጽ እንድሕር ኢልካዮ፣ we all know ንመን ከም ዝመርጽ። መብዛሕትኡ ግዜ ንበዓል ፑቲን ናብዚ ናብዚ ምረጽ ክትብሎም ኣይትኽእልን ኢኻ፣ ግን ኩሉ ግዜ እቲ ናቶም ኢንተረስት ሞር ናብ ኢትዮጵያ ዝዘዘየ እዩ ትሪኦ። ቻይና፣ I mean, this is exactly what we see። ቻይና ንኤርትራ ከም ሓንቲ መሻርክታ እያ ትሪኣ፣ ንኢትዮጵያ ግን all weather strategic partner፣ ገለ ካብተን ዝለዓለ ዕምቆት ናይ ሽርክነት ዘለወን ሃገራት እያ ትሪኣ። ቻይና ድማ ንነፍሲ ወከፍ ሃገር ብዕዳጋ እያ ትግምቶ፣ ብዕዳጋ። It's all about market። ኤክስፖርት ኦሪየንትድ ቁጠባ ስለ ዘለዎም everything is about market። ስለዚ ቫይብረንት ማርኬት ኢትዮጵያ ኣለዎም ይብለኩም የለኹም፣ ግን ብዝሒ ህዝቢ ስለ ዘለዎም፣ መንእሰይ ስለ ዝኾኑ፣ እቲ ህዝቢ ፖቴንሻሊ ምስ ግዜ እቲ ቁጠባ እንተተመዓራርዩ ብዙሕ ነገር ክንረክብ ንኽእል ኢና ዝብል። ንኣብነት ናይ ቻይና እዘን ኤሌክትሪክ ካርስ፣ BYD ድየን ገለ ኣብ ኣዲስ ኣበባ ይሽየጣ ከም ዘለዋ፣ እዚ ንቻይና ኣገዳሲ እዩ። That's why ቻይና ኣብዚ፣ ንሕና ከምዚ ንሕማቕ ወይ እውን ክስምዓና ገለ ኢለ ኣይኮንኩን፣ ግን we need to focus on the reality። ኣብቲ ክውንነት ኣስተብሂልና ክንከይድ ክንክእል ኣለና። ናይ ቻይና ፎሬን ሚኒስተር ናብ ኢትዮጵያ ኣትዩ ከም ዘሎ እዩ ዝንገር። ምስ ኢትዮጵያ ተራኺቡ ኣሎ። እዚ ሕጂ ፍሉይ ነገር ኣይኮነን። ኣብ ሓድሽ ዓመት ክኸውን ከሎ ናይ ቻይና ፎሬን ሚኒስተር ናብ ኣፍሪቃ እዩ ዝኸይድ። እዚ ዓመት እዚ ኢትዮጵያ፣ ሶማልያ፣ ታንዛንያ and, I don't know፣ ሶማልያ፣ ታንዛንያ፣ ለሴቶ፣ ለሴቶ ዝበሃል ኣዝዩ ንእሽተይ ሃገር እዩ፣ ግን ስቲል ነዘን ኣርባዕተ ሃገራት መሪጾም ኣሎ ማለት እዩ። ስለዚ ናብ ኢትዮጵያ ገጾም ምኻዶም ድማ ንሪኦ ኣለና። ናው እዚ it doesn't mean ሓደ ዓቢ ስትራቴጂካዊ ሽፍት ንርኢ ዘለና። ቻይና ዓመት መጸ ምስተን ናይ ቁጠባ ሽርክነት ዘለወን ሃገራት ትራኸብ እያ። ስለዚ ናብ ኢትዮጵያ ኣትዮሞ ዘለዉ ኣካል ናቱ እዩ። ግን ንኣቢ ግን ኣገዳሲ እዩ እዚ። ስለምንታይ ኣቢ ስቲል ምስቲ ኩሉ ኣብ ውሽጢ ዓዲ ዘሎ ኩናትን ዕግርግርን ሌጂቲመሲ ናቱ ወይ ተቐባልነት ናቱ ከንቆልቁልን እዩ ዝግባእ። ከንቆልቁል እዩ ዝግባእ። ኣብ ዓድኻ ኣርባዕተ ሓሙሽተ ኩናት ይካየድ እንተሎ ብዓለም ደረጃ maybe people cannot take you serious። ማለት ብረት ኣልዒሉ ዝዋጋኣካ ኣብ ውሽጢ ዓድኻ እንድሕር ኣሎ ኮይኑ፣ ከተማታት ተቆፃፂሩ እንተሎ ወይ ገለ፣ ንስኻ ንባዕልኻ ከም ሓያል መራሒ ክርእዩኻ ወይ እውን ነታ ሃገር ሙሉእ ብሙሉእ ቁፅፅር ኣለካ ድየብልካ ንክትረአ እውን ከቢድ እዩ። ብሓፈሻ ግን ናይ በዓል ቻይና ፎሬን ሚኒስተር፣ ናይ ዩሮፒያን ዩኒዮን፣ ናይ ጥልያን፣ ናይ ፈረንሳ፣ ናይ ካልኦት ዓበይቲ፣ ናይ ህንዲ ፕራይም ሚኒስተር ክመፅዎ ከለዉ፣ then ኣብይ ኣሕመድ ሌቨረጅ ኣለዎ። እዚ እቲ ሌጂቲመሲ ናቱ ላዕሊ እዩ ዝመፅእ። ድሮ ናይ ህንዲ ፕራይም ሚኒስተር መፅዎ ነይሩ። ቻይና ዝመፅእ ዘሎ ድማ ህንድን ቻይናን already they are competing። ናብ ዕዳጋ ኮምፒት ይገብሩ ኣለዉ። ስለዚ ኩሉ ኣስተብሂልና ክንሪኦ ክንክእል ኣለና። ንሕና ድማ we need to realize ከም ኤርትራውያን ማለት እዩ፣ ሓደ ካብቲ ነቲ ዲፕሎማሲ ዓብዪ ፅልዋ ዝገብረሉ ኩነተ ቁጠባኻ ምዃኑ፣ ብዝሒ ህዝብኻ ምዃኑ፣ ቀንዲ ግን ስትራተጂካዊ ኣቀማምጣ ናትካን ዘለካ ፀጋታትን እውን ኣገደስቲ እዮም። ሕጂ ንሕና ካብዘን ኩለን ስትራተጂካዊ ቦታ ኣለና። ስትራተጂካዊ ቦታ ኣለና። ዝበዝሑ ሃገራት ናባና ዝመፁ ንምንታይ እዮም? ንስትራተጂካዊ ቦታና ዝደልዩ ወይ እውን ኣብ ሰኪሪቲ ድማ ሓያላት ስለ ዝኾንና፣ ናይ ሰኪሪቲ ፀገም ምስ ዘጋጥም ጥራይ እዮም ንኤርትራ ዝዝክርዋ። This always remember። ሶማልያ ሽግር ከጋጥማ ከሎ፣ ሱዳን ሽግር ከጋጥማ ከሎ፣ even ኣቢ ሽግር ከጋጥሞ ከሎ፣ that's when ኤርትራ ኣብ ርእሶም ክሊንግ ትብል። ሽግሮም ክፍታሕ ከሎ ኤርትራ ኣይትመፅኦምን እያ ኣብ ርእሶም ኣይትመፅእን እያ ኤርትራ። እዚ ዓይነት ኢሜጅ ንዓና ሓጋዚ ድዩ ኣይሓጋዝን ነፍሲ ወከፍ ሰብ ክግምቶ ኣለዎ። ኢቭን ስዑድያ ምስቲ ኩሉ ምሳና ትዛረቦ ዘላ፣ they are talking about security። ዋላ እኳ ብቁጠባ እንተተባሃለ ሞር ኣብ ሰኪሪቲ ኢና ንሰምዕ ዘለና። ምስ ኢጅፕት እውን ዋላ እኳ ብቁጠባ እንተተባሃለ ሞር ኣብ ሰኪሪቲ። ዋይ እቲ ኢኮኖሚ? ጅቡቲ ንኣብነት ኢሚዲየትሊ ብቁጠባ እያ ሽርክነት ገይራ ምስ ግብፂ። ስዑድ ዓረብ ዓቢ ናይ ቁጠባ ናይ 30 ዓመት ናይ ወደብ ምስ ጅቡቲ ኢሚዲየትሊ ዲል ክትገብር ክኢላ። When it comes to Eritrea ይራኸቡ ግን ሓደ ውዱእ ነገር ክንርኢ ከኣልና። ስለዚ ስቲል እቲ ቁጠባ፣ ኩነተ ቁጠባ ናትና እውን ተራ ከም ዝኾነ ጽልዋ ከም ዘለዎ፣ ምክንያቱ ቫይብረንት ቁጠባ ስለ ዘየለ ኣብቲ ዓድና፣ እቲ ቁጠባ ናትና ተበራቢሩ ስለ ዘየለ፣ ኣብቲ ዝግብኦ ደረጃ ነኺሱ ተበጊሱ ስለ ዘየለ፣ ምምዕባል ጥራይ ኣይኮነን፣ መሰረት ናትካ ተበጊስካ ኣለኻ ዲኻ ኣብቲ ናይ ምዕባለ መስርሕ፣ እቲ ፕራይቬት ሴክተር ናትካ ፍኑው ድዩ? ምክንያቱ መብዛሕትአን ሃገራት ፕራይቬት ሴክተር እዩ ዘገድሰን። ካምፓኒታት ናተን መፅአን ክሸጣ ይኽእላ ዶ እዩ ዘገድሰን። ማለት እንካን ሃባን እዩ። ኤርትራ ዘለዋ ጸጋታት ክሸይጥ ተኮይና ንስዑድያ፣ ናይ ስዑድያ ካምፓኒታት ከ እንታይ ክሸጣ ክእላ ኣብ ኤርትራ ከ ይሓስባ እየን። እዚ ኣሎ ድዩ ዕዳጋ ክሸጣሉ ዝኽእላ? እንድሕር ዕዳጋ ዘየለ ኮይኑ ብዛዕባ ቁጠባ ንክሓስቡ ቁሩብ ክኸብዶም ይኽእል እዩ። ሜይቢ ማዕድናት ንምውሳድ ጥራይ ድዮም ክሓስቡ? ስለዚ ለትሳ ነቲ ኩነታት ብዓይኒ ስምዒት ጥራይ ንርኣዮ። ኤርትራ ሓያል እያ፣ ኤርትራ ከምዚያ፣ እውን ኦቨር ፖዚቲቭ ዝኾነ ኣቲቱድ sometimes also we need to፣ ኣበየናይ እዩ ሓይልና፣ ኣበየናይ ከ ምትዕርራይ የድልየና ካልኩሌት ክንገብር፣ ኩሉ ግዜ ዳግመ ግምት እናገበርና ነቲ ክውንነት ድማ ኣብ ሪያሊቲ፣ ኣብ ክውንነት ረጊፅና ክንከይድ ዝበለፀ ኮይኑ ይስምዓኒ። ካብዚ ቀፂልና እዚኣ እስከ ስምዕዋ። and Security Council to meet over Israel's recognition of Somaliland. Today, 6 January 2026, the African Union Peace and Security Council is holding an emergency ministerial session to discuss Israel's recent recognition of Somaliland as an independent state. Since declaring independence ከም ትሪእዎ ዘለኹም ሕብረት ኣፍሪካ ኣብዚ ጉዳይ እዚ ነቲ እስራኤል ጌራቶ ዘላ ኣብ ሶማሊላንድ ብዕቱብ ክረአ ከም ዘለዎ እዩ ዝንገር ዘሎ። እዚ እውን ነፍሱ ዝኸኣለ ነቲ ኢማራት ክትገብሮ ዝፀንሐት ኣብ ኩሉ ክፋላት ናይቲ ዞባ ንኢማራት ስዑድ ዓረብ ኣብ ፀጥፊ ኣምፂኣታ ከም ዘላ፣ ኣብ ኖርማል ግዜ ክትገብሮ ዘይትኽእል ሸፈፍ ኢላ ክትከዶ ትደሊ ዝነበረት ግድን ንፁር መርገፂ ክትሕዝ ከም ዘለዋ እያ ትገብራ ዘላ። That's why ናይ ስዑድያ ፅልዋ እዩ ንኢማራት ኣብ ጉዳይ ናይ ሱዳን immediate humanitarian truce, permanent ceasefire, unhindered aid to access and accountability and civilian-led government governance። እዚ ሕጂ እቲ ናይ ኢማራት መርገፂ ኩሉ ግዜ ግን እንተወሓደ ቀልጢፋ ንፁር ዝኾነ መርገፂ ክትህብ ትንገር ኣላ። ኣብ ጉዳይ ናይ ሶማልያ reaffirmed support for sovereignty, territorial integrity and stability። ስለዚ እዘን ሰለስተ ነገራት ንክገብር ኣብ ሕብረት ኣፍሪካ ከይዱ ምስ ሕብረት ኣፍሪካ መርገፅታቱ ንኸስተኻኽል ነቲ ናይ ኢማራት ፎሬን ሚኒስተር ዝገበረቶ እዚ ናይ ስዑድያ ትገብሮ ዘላ ምንቅስቃሳት እዩ። መንጎ መንጎ ትፃወት እንድሕር ኮይንካ ቦታኻ ክነገልፎ ኢና ዝዓይነቱ ናይ ስዑድያ ቅልጡፍ ዝኾነ ምንቅስቃሳት ንኢማራት መርገፂታቱ ንከስተኻኽል ኣካይድኡ ንኸስተኻኽል ትገብሮ ከም ዘላ and they're pushing for this። እቲ ናይ፣ by the way፣ ከም ትሪእዎ ዘለኹም UAE's 1 billion AI for Development Initiative launched at G20። ከም ትሪእዎ ዘለኹም ኣብ ብዙሕ ነገር ነዚ ሕብረት ኣፍሪካ ብዙሕ ገንዘብ እያ ትኸፍሎ ዘላ እታ ኢማራት ትበሃል። And this is እቲ ሌቨሬጅ ናቶም ኣብዚ ዘሎ። እዚ ሕብረት ኣፍሪካ ዝበሃል መብዛሕትኡ ግዜ ብገንዘብ ናይ ካልኦት ዝነብር ኦርጋናይዜሽን ስለ ዝኾነ ዋላ እዘን ሃገራት እዚኣተን ሕማቕ ክገብራ እንተርእዩ ብዙሕ ነገር ክገብር ኣይፅበየን ኢኻ። እዚ ትሪእዎ ዘለኹም ደፒቲ ፎሬን ሚኒስተር ናይ ኢማራት እዩ ምስ ሕብረት ናይ ኣፍሪካን ዩኒዮን ሓላፊ ተራኺቡ ዘሎ። ስለዚ ከም ንሪኦ ዘለና እዚ ጉዳይ እዚ ብብዙሕ መንገዲ ክሽረፍ ዝኽእል እዩ። ኢማራት ኣብ ሕብረት ኣፍሪካ ፅልዋ ኣለዋ። ኢትዮጵያ ኣብ ሕብረት ኣፍሪካ ፅልዋ ኣለዋ። ናይ ክልቲአን እንድሕር ደሚርካዮ እቲ ሕብረት ኣፍሪካ ብፍላይ ኣንፃር ኤርትራ ክኸውን ከሎ ኣንፃርና ዌፐናይዝድ ንክኸውን ወይ እውን ኣፅዋር ኣንፃርና ንክኸውን ተኽእሎ ኣሎ። ጥራይ እንታይ እዩ ንሕና ድማ ምስ ግብፂ ዲፐር ኮኔክሽንስ ብምግባር፣ ኣገይን ግብፂ ግን ኣንፃር ኢማራት ክንዲ ምንታይ ክትቃለሰልካ ትኽእል፣ that's another questionable thing። ኣንፃር ኢትዮጵያ ኩሉ ግዜ ኣብ ጎንኻ ደው ክትብል ትኽእል እያ። ኩሉ ነገር ክትገብረልካ ትኽእል እያ። ምክንያቱ ረብሓ ናይ ኤርትራ ረብሓ ናይ ግብፂ ስለ ዝኾነ። ኣብ ኣንፃር ኢማራት ግን ኣገይን ዳግመ ግምት፣ ምስ ስዑድያ ግን ዕምቆት ዘለዎ ሽርክነት ደጊምና ደጋጊምና ክንገብር ኣለና ኢና ንብል ዘለና። Because it doesn't cost us much፣ ብዙሕ ዋጋ እውን ዘኽፍለና ኣይኮነን። ስዑድያ ኤርትራ ሰላም እንተለዋ ትረብሕ እያ እሳ። ኣብዚ እውን ብዙሓት ኤርትራውያን ዋላ ብዙሓት ሶማላውያን፣ ብዙሓት ናይ ቀርኒ ኣፍሪካ ተዛረብቲ፣ ክኢላታት ነቲ ስዑድያ ትኸዶ ዘላ ኩነታት እንቋዕ ሓጎሰካ፣ እንቋዕ ሓጎሰካ MBS፣ ናይ ብሓቂ ኣገዳሲ ስራሕ ትሰርሕ ኣለኻ። With Saudi Arabia's new interest in cinema, the past week's events deserve a film. MBS cutting the snake's head, decisively sidelining the UAE with massive Yemeni and global backing. ስዑድ ዓረብ MBS ኣብዚ ቀረባ ዝገበረ መዓልታት ዓባይ ፊልም ናይ ሆሊውድ ክትስርሐሉ እዩ ዝግባእ። ኣብ ውሽጢ ሓፂር ግዜ ርእሲ ናይቲ ተመን፣ ረባሺ ናይ ቀርኒ ኣፍሪካ ዝነበረ ርእሲ ናይ ተመን በቲኽዎ ኣሎ እዮም ዝብሉ ዘለዉ። እዚ ብብዝሒ ንሪኦ ዘለና ፅሑፋት እዩ። Two lessons emerge። ክልተ ነገራት ክንመሃር ክኢልና ኣለና ካብዚ። ሓደ፣ first, When MBS fights the correct fight, he becomes the hero in his country, around the world. Second, even the billions spent by the UAE on the brutal campaigns, occupying Yemen, running secret prisons, backing genocide in Sudan, ultimately cannot suppress people's demand for freedom and dignity. ስለዚ እንታይ ዝብል ዘሎ? ኢማራት ናይ ስዑድያ ስጉምቲ ዝወሰዶ ናይ ብሓቂ ብሃገሩ ጥራይ ዘይኮነሲ ብብዙሓት ህዝቢ ኣብቲ ከባቢ ዘለዉ ከም ሓደ ጅግና፣ ከም ሂሮ ክቁፀር ገይርዎ ኣሎ። ካልኣይ ድማ ኢማራት ቢልዮናት ገንዘብ ኣፍሲሳ ኩሉ ዓይነት ክፋእ ተኣልሞ ዝነበረት ብቐሊል ቅላዕ ፋሕፋሕ ክብሎ ከም ዝኸኣለን ህዝቢ ድማ ከምዚ ዓይነት ደገፍ ካብ ስዑድያ ይፅበ ከም ዝነበረ እዩ ዝነግር ዘሎ። ስለዚ እዚ ጉዳይ እዚ ናይ ስዑድያ ሲነማቶግራፊ፣ ናይ ሲነማ ክኢላታት ቀልጢፎም ክገብርዎ ኣለዎ እዮም ዝብሉ ዘለዉ። The full collapse of ናይ ኢማራት proxy forces in a matter of days after Saudi Arabia forced the UAE to end support for them shows the lack of organic local support for UAE's proxies. ብሓፈሻ ኣብ ውሽጢ ሓፂር መዓልታት ከምዚ ዓይነት ስዕረት ነቶም ምልሻታት ናይ ኢማራት እንታይ ንርኢ ኣለና ኢሉ። እቶም ምልሻታት ኢማራት ትድግፎም ዘላ ብህዝቢ ደገፍ ዘይብሎም ምዃኖም፣ ብህዝቢ ደገፍ ዘለዎም ኣይኮኑን። ስለዚ ሸፋቱ ስለ ዝኾኑ እቲ ህዝቢ ክለዓል ከሎን ፅቡቕ ደገፍ ክረክብ ከሎን ልክዕ ከምዚ ኣብ ሱዳን ንሪኦ ዘለና RSF ኦርጋኒክ ህዝቢ ዝድግፎ ሓይሊ ኣይኮነን። ብገንዘብን ዕሱባትን እዮም ኣብኡ ዘለዉ። ስለዚ ሰራዊት ሱዳን ክዕወት ከሎ እቲ ህዝቢ ጫቑጫቑ እዩ ክብል ዝቕኒ ብሓጎስ። RSF ክዕወት ከሎ ግን እቶም ዝተኸፈሉ ፕሮፓጋንዲስት ጥራይ እዮም ክሕጎሱ ዝረኣዩ። ስለዚ መብዛሕትኡ ግዜ እቲ ኢማራት ትድግፎ ዘላ ንቅዱስ ዕላማ ዘይኮነስ ንሕማቕ ዕላማ እውን ስለ ዝኾነ ከምቲ ዝድለ ናይ ህዝቢ ደገፍ የብሉን። ከም ንሪኦ ዘለና ድማ ትኽክለኛ ሓገዝ ተረኺቦም ንሱዳን ይኹን ንየመን እቲ ኢማራት ትገብሮ ዘላ ተኣልሞ ዝነበረት ናይ ዓመታት ብቐሊሉ ክዓኑ ከም ዝኽእል ኣብ ሓፂር ግዜ ከም ዘይነበረ ክኸውን ከም ዝኽእል እዩ ዝንገር ዘሎ። ናብ ሱዳን ክንምለስ ከለና ንሓንቲ ክውስኸልኩም እየ። ኣብዚ እንታይ ይብሉ ኣለዉ? ስዑድያ ምስ ፓኪስታን ዓቢ ናይ ኣፅዋር ዲል ትገብር ከም ዘላ፣ ክሳብ ናይ 2 ቢልዮን ንጀትስ ንምግዛእ ዲል ትገብር ከም ዘላ እዩ ዝዝረብ ዘሎ። እዚ ጀትስ እዚ ድማ ንስዑድያ ከም ዘይኮነ ገዚኣ ንሱዳን ክትህባ ከም ትኽእል እዩ ዝንገር ዘሎ። ስለዚ እዘን ነፈርቲ ኩናት ገዚኣ ናይ ፓኪስታን ነፈርቲ ኩናት እያ፣ ስዑድያ ገዚኣ ንሱዳን ክትህቦም ምዃና። ምክንያቱም ሱዳን ብዙሕ ዲልስ ገይራ ኣላ። ስዑድያ ቅድሚ ሕጂ ኣብ ሱዳን ብዙሕ ኢንቨስትመንት እዩ ነይርዋ።